ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ ከመይ ትኾኑ ሎሚ ኣብ እስራኤል ብዘጋጠመ ቅርተት ሓደ ኤርትራዊ ኣመልኪትና ገለ ክንብል መፂና ኣለና ምክትታልኩም ኣይፈለየና እቲ ሕነ ዕርቂ ይኹን ኣብ መንጎ ኤርትራውያን ኣብ ዝተፈላለየ ከባቢታት ዓለም ዘጋጥም ዘሎ ግጭት ኣዝዩ ዝሕዝን እዩ ኣብ ዝቐረባ ግዜ ወይ ኣብዚ ሳልስቲ ኣብ እስራኤል ዘጋጠመ ቅትለት ሓደ ሓውና ድማ ኣዝዩ ኣጉሂና እቲ ኣብ ቦታ ስደቱ ድሕነት ሕውየት ለውጢ ደልዩ ዝተሰደ መንእሰይ ብኸምዚ ዝበለ ኣዝዩ ኣሰንባዲ ኣስካሕካሒ ኣገባብ ተቐቲሉ ክትሰምዕ ኣዝዩ ዘጉህ እዩ ንመቕረብ ንወለዲ ንዕሩኽ መሓዙ መሳርሕቲ ጽንዓት ይሃብኩም ንብል ቅድምን ድሕርዝን ቅትለት እዚ ንቅትለት ዝጉስጉሱ ብዙሓት ቪድዮታት ክንርኢ ብዙሓት ጻውዒታት ክንሰምዕ ብዙሓት ዘሰንብዱ ናይ ሓላፍነት ዝጎደሎም ሰባት ቅትለት ሞት ባእሲ ዕግርግር ሕነ ምፍዳይ ዝፅውዑ ብዙሓት ክንሰምዕ ፀኒሕና ኢና ሕጂ እውን ምዝ ቅትለት እዚ ብዝተኣሳሰር ከምኡ ዝዓይነቱ ሕነ ክንፈዲ ኢና ይስማዕ ኣሎ ሕነ እንታይ ንምምፃእ ሕነ ንመዋቲ ክመልሶ ይኽእል ዶ ሕነ ምፍዳይ ካልእ ሞት ከይመፅእ ውሕስነት ይኸውን ዶ ሕነ ኣብ መንጎቶም ደገፍትን ተቓለስትን ዝበሃሉ ዘለዉ ንዘለዎም መትከል ለውጢ ይገብረሉ ዶ ንዝተበገሱ ዕላማ የጨብጦም ዶ እቶም ጉህዮም ዘለዉ ወለዲ ካልእ መጓሂቲ ይወሰኮም ድዩ ስለዚ እቲ ዘጋጠመ ሞት ኣዝዩ ኣስካሕካሒ ኣዝዩ ተንካፊ እኳ እንተኾነ ካብኡ ዝገድድ ግን ካልእ ሞት ዝፅውዕ ኣካይዳ ሞት ዝፅውዕ ሓላፍነት ዝጎደሎ ዘረባ ኣብ ፈቐድኡ ይስማዕ ስለ ዘሎ ንተዓገስ ብገለገለ ሓላፍነታውያን ድማ ህድኣት ምዝረራብ ምምኽኻር ነቲ ዘሎ ውዕውዕ ስምዒት ወይ ነቲ ዘሎ ሃልሃል ዝበለ ናይ ጽልኢ ስምዒታት ንምህዳእ ዝግበር ዘሎ ፈተነ ንዕኡ ዋዚና ነድንቕ ምኽንያቱ ኩሉ መወዳእትኡ ብዘተ እዩ ዝውዳእ ነገር ብወግዒ ሓዊ ብገልዒ ከም ዝበሃል ነዚ ዘሎ ሽግራት ሓደ ወግዒ ክንፈጥረሉ ነዚ ዘሎ ሽግራት ክንበሃለሉ ነዚ ዘሎ ሽግራት ካብ ማሕበራዊ ሚድያታት ርሒቕና ኮፍ ኢልና ነጥቢ ብነጥቢ ዘርዚርና ጉዳያትና ክንላዘበሉ እምበር በትርን ስሕለትን ክንሰሓሓበሉ ዝግባእ ኣይኮነን ምኽንያቱ ከምኡ ምግባር ካልእ ሞት ካልእ ሓዘን ካልእ ዝኽትምና ካልእ ክሳራ ካልእ ስቃይ ካብ መምፃእ ሓሊፉ ዝህበና ፋይዳ የብሉን ስለዚ ዓቕሊ ንግበር ስለዚ ሓያሉ ውሕጅ ክመፅእ እንከሎ እልይ ንበለሉ እምበር ኣብኡ ኣነሃሃርቲ ኮይንና ኣይንረኸብ ሞት ሓውና ካልእ ሞት ሕዋት ከይፅዋዓልና ህድእ ክንብል ከድልየና እዩ እቲ ሕነ ልቦና ክኸውን ኣለዎ እቲ ሕነ ህድኣት ክኸውን ይግባእ እቲ ሕነ ሰላም ክኸውን ይግባእ እቲ ሕነ ካብቶም ቀተልቲ ንላዕሊ ዝዓቢ ልቦና ኣለና ንሕና በቲ ዝተወሰኖ ወይ ዝተወስዶ ኣገባብ ከምኡ ዓይነት ስጉምቲ ክንወስድ ኣይኮናን እንታይ ደኣ ጉዳይና ካልእ እዩ ነቲ ጉዳይቲ ድማ በቲ ዝምጥኖ ብልክዑ ብዝኾነ ኣገባብ ክንሕዞ ኢና ብምባል ህድኣት ምርኣይ ከድልየና እዩ መሓሪ ልቢ ጮሩ ድርቢ ከም ዝበሃል ምሕረት ብምእዋጅ ጮርና
ከነራገፍ ይግባእ እቲ ሓዘን ውዑይ እዩ ዘሎ ስድራ ቤታት ኣብ ኣዝዩ ሕማቅ ኩነታት ከም ዘለዉ ፍሉጥ እዩ ጥርጡራት ዝተባሃሉ ሰባት ኣብ ሕጊ ቀሪቦም ከም ዘለዉ ተሰሚዑ ኣሎ ስለዚ ሓዘን ክሳዕ ዝውዳእ ስድራ ቤታት ክሳዕ ዝረግኡ ሕጊ መስርሑ ክሳዕ መልክዑ ዝሕዝ ህድኣት ክንገብር ከድልየና እዩ ውሑድ ኣይሞትናን ውሑድ ኣይሰንከልናን ውሑድ ስድራ ቤታት ኣይዘኽተማን ውሑድ ሽግራት ኣይተፈጥረን እቲ ዘሎ ሞት እቲ ተፈጢሩ ዘሎ ዘኽትምና ክሳብ ሕጂ እኹል እዩ ስለዚ ተወሳኺ ኣይንፍጠር እቲ ሽግር ካልእ እቲ ንኸዶ ዘለና ኣገባብ ድማ ካልእ እዩ ኣብ ዘይሰምዓና ደብሪ እንምህለል ኮይና ነንሕድሕድና ክንፋጠጥ እንገብሮ ዘለና ጽልኢ ንዓና ዝህበና ሓዘን ጓሂ ጥራይ እምበር እቲ ንደልዩ ለውጢ ኣይኮነን ስለዚ ኣነባ ንስኻባ መን ከማይ መን ከማኻ እናተባሃልና ሕጂ እውን ሽግር ኣይንፍጠር ከምዚ ዝኣመሰለ ናይ ርግኣት ፃውዒት ክግበር ከሎ ድማ ዝግበር ግብረ መልሲ ዝወሃብ ግብረ መልሲ ምስ ነቲ ኩነታት ዘይምርዳእ ምስ ኣብ ኩናት ዘይወዓለ በሊሕ ምግባር ክውሰድ የብሉን ውዒሉ ሓዲሩ ውልቀ ሰባት ስድራ ቤታት ማሕበራት ትካላት ሃገራት ተጋጭን ኣብ ጣውላ እየን ሽግረን ዝፈትሕኦ ስለዚ ብዝተፈላለየ መበገሲታት ይበገስ ከምዚ ዓይነት ሽግር ክብገስ ከሎ ለውጢ ክንፅውዕ ከድልየና እዩ ህድኣት ክንፅውዕ ከድልየና እዩ እቲ ንኸዶ ዘለና ኣገባብ እንተደኣ ዘየስሪሑ ናብ ግጭት ዝእቱ እንተደኣ ኮይኑ ሞት ዕንወት ክሳራ ማእሰርቲ ዝኸውን እንተደኣ ኮይኑ ንዕኡ ዝልውጥ ነገር በንጻሩ እዩ ህድኣት እዩ ዓቕሊ እዩ ምዝርራብ እዩ ቅንዕና ምርኣይ እዩ ነቲ ሽግር ብዝግባእ ምርዳእ እዩ ንመጻኢ ምሕሳብ እዩ እቲ ዝሓለፈ ክፉእና ኩሉ ይኣክል ምባል እዩ ድሕርዚ ካባና ይኹን ካብቲኦም ይኹን ካባና ዝመውት ሰብ ከይህሉ ሽግርና ከይበዝሕ መጻወቲ ክንዳና ዘይኣኽሉውን መጻወቲ ማዕከናት ዜናን ከይንኸውን ንህዳእ ንሕሰብ ንተዓገስ ይኣኽለና ውሑድ ኣይሞትናን ነገር ብወግዒ ሓዊ ብገልዒ ምዃኑ ፈሊጥና ንጉዳይና መልክዕ ነትሕዞ ንፖለቲካዊ ሽግራትና ብልዝብ ክንፈትሖ ንፈትን ዝግበሩ ውራያት ዝግበሩ ጽምብላት ናይ ባእስን ዕግርግርን ከይኮኑ ህድኣት ንግበር ኩሉ ሻዕ ሕጊ እቲ ሓደን ናይ መወዳእታን ምርጫና ጌርና ንውሰዶ ኣዴታት ንብዓተን ይንቀጽ ኣዴታት ርእሰን ኣይደርመም ስድራ ቤታት ኣይሕዘኑ ህፃናት ኣይዘኽትሙ መርዓውቲ ሕልምልም ኣይበላ ንሕና እውን ኣብ መመሊሱ ዝጉህር ናይ ባእስን ምትፍናንን ኩነታት ኣይንእቶ ይኣኽለና እቲ ሕነ ሰላም ይኹን እቲ ሕነ ፍቕሪ ይኹን እቲ ሕነ ልዝብን ስምምዕን ይኹን እቲ ሕነ ይቕረ ብምባል ብህድኣት ሽግርና ንምፍታሕ ብንወስዶ ስጉምቲ ዝዛዘም ይኹን ሰላም ወሰናይ